ባይዘወይ ኣብዚኣ ክትርድዋ ዝደለኩም ነገር ተሃልየት ማዘር ናጋህመ መፅለኹ ኣይትፈልጥ። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ሮማይ ናትኩም ተመሊሰ መፅየ እኒአኹ። ጋይስ ባይዘወይ ብጣዕሚ የጠፍየኩም፣ ልዕሊ 2 ወርሒ ዝኾን ቪድዮ ይሰርሐኹይ። ናዚ ምኽንያት ለለ እዚ እዩ፣ ከምዚ ኮይነ ከምዚ ኮይነ፣ እዚ ነይሩ ከምዚ ገጢሙ ኢለ ካብ ንዓኹም ምጭንናቕ ዝኾነ ክውድኦ ዝግበአኒ ጉዳይ ስለ ዝነበረ ልዑል ኣወዳእኹ እየ ጠፊአ። ግን መካሓሲ ኢና ሎማዓንቲ ቪድዮ ማሽ ዝኾነት ቪድዮ ሒዘልኩም መፅየ እኒአኹ። ሎማዓንቲ ናብ መቐለ ክንኸድ ኢና። ሎማዓንቲ ለይኮነ ሎማዓንቲ እኮ 11 ሰዓት እዩ እኒኦ ናብ ምሸት። ናጋ ንጎ ሰዓት 12 እዩ በረራይ። ናጋ ንጎ ሰዓት 12 ናብ መቐለ ሽኮር ክንኸድ ኢና። መቐለ ሽኮር፣ መቐለ ሽኮር፣ መቐለ ሽኮር ንሓደረት ፍቅር። ነዚ ለለ ለይትፈልጡ ሰባት ተሃሊኹም ኣዲስ ኣበባ ካብ ልመፅእ ልዕሊ 11 ወርሒ እየ ገይረ ካብ ስድራ ተፈልየ ኣዲስ ኣበባ ምንባር ካብ ልጅምር ልዕሊ 11 ወርሒ ገይረ እኒኹ፣ ዳርጋ ላብ ዓመት ዝፅጋዕ ማለት እዩ። ነዚ ለለ ማዘር ብጣዕሚ እያ ናፊቓትኒ፣ ፋዘር ሆም ኣሕዋተይ ሆም ኩሎም ሁሉ። ብቻ መቐለ ክንኸድ ኢና ፅባሕ ማለት እዩ ንግሆ። ባይዘወይ ኣብዚኣ ክትርድዋ ዝደለኩም ነገር ተሃልየት ማዘር ናጋህመ መፅለኹ ኣይትፈልጥ። ማንም ኣብ ገዛና ማንም ኣይፈልጢ። ካብዚ ከይደ ብሰላም የእትየኒ ሞላኡ ብሰላም ምስ ኣተኹ ዱብ ኢላ ሳርፕራይዝ እያ ክትኾን እዛ ነገር። ከም ልመፅእ ኣለኹ ምንም ትፈልጦ ነገር የለይ ማዘር። ስለዚ ብሓደ ኮይና ሳርፕራይዝ ክንገብራ ኢና። ናብ ማዘር ሓጎስ ክትርእዩ ትደልዩ ሰባት ተሃሊኹም ለለ እስካዕ መጨረሻ ምሳይ ፀኒሕኩም እዛ ቪድዮ እዚኣ ወድዋ ክለኩም ይደሊ። ግን ሳብስክራይብ ዘይገበርኩም ሰባት ተሃሊኹም ሳብስክራይብ ብምግባር ቤተሰብ ኩኑ። ሞችኹም። ኣለኹም ዶ? ኣለኹም ዶ? ጋይስ በስመ ኣብ፣ ሎማዓንቲ መዓልቲ ይጠይቑኒ። ጋይስ ናብ በረራ ሰዓት እንዲ ነይሩ ንጎ ሰዓት 1 ኣብዚ ግና እሞ ካብዚ 1 ሰዓት ተላዒለ መቐለ 2 ሰዓት ክኣቱ እዩ ነይሩ። ግን ዝናብ ነይሩ ኣዲስ ኣበባ ንጎ። ካብኡ ነዚ ኩነታት ኣየር ግዛዕ ምዛዕ ኢሎም እንዲ ሰዓት ትገብሮ ፅቡቕ 10 ሰዓት፣ 10 ሰዓት ድሕሪ ሰዓት ማለት እዩ። ገዛ በፂሐ ተመሊሰ መፅየ፣ ከርተት ዝኾነ መዓልቲ እዩ። ተመሊሰ መፅየ ትርእዩ ኣለኹም ሕዚ ወረቐተይ ተቐቢለ እኒአኹ ይፅበ ኣለኹ። ኣብዚኣ ትርእየኩም እንተኾይና ብቻ ኣብ ኤርፖርት ይጋኔና፣ ኣብ ኤርፖርት ተበልኩ ኣብ ኣየር ይጋኔና። ዓይኒ ትግራይ ሽኮር ንሳን ህዝባን ትፍቅር። መቐለ ሽኮር ንሳን ህዝባን ትፍቅር። ጋይስ ተመሊሰ መፅአኩም እኒአኹ ብሰላም ኣትየ መቐለ ትርእዩ ኣለኹም። ያው ነጊረኩም ዝነበርኩ ንግሆ ኢና ክንኣቲ ሓሲብና ነርና። ንግሆ ኣትየ ንማዘር ሳርፕራይዝ ክንገብራ ገለገለ ኢና ሓሲብና ነርና። ግን ብሰንኪ ናዞም ኤርፖርት ዝኾነ ብጣዕሚ ገተት ኣብዚሖምልና፣ ዝናብና ዘነበ ገለገለ ዝኾነ ብጣዕሚ ናፍቲ ናፍቲ ክንብል ምሸት እየ ኣትየ ሎማዓንቲ ዳርጋ ሰዓት 3 ኮይኑ እዩ ሕዚ። ካብ ሕዚ ከይድና ሳርፕራይዝ ንገብራ ግን ኢለ ኣብ ሆቴል እየ ሓዲረ እኒአኹ ሎማዓንቲ። ናጋ ንጎ ተላዒልና ንማዘር ብንግህኡ ሳርፕራይዝ ክንገብራ ኢና። ሞችኹም። እዚኣ ትመስል ሆቴልና ትሪእዋ ኣለኹም ጋይስ። ኣብ ውሽጢ ድቅስ ትወፅእ ተደሊኻ ብዚ ጌርካ ትወፅእ። እዚ ይመስል። ካሊእ እንታይ እኒኦ ትሪእዎ ዝግበአኩም ነገር እዚ ቦርሳና ኣብዚ ኣቐሚጥና እኒና ገለ መለ። ድራር ገለ ክትበልዕ ተደሊኻ ለለ ትበልዕ። ኣብዚ ለለ እንድምታይ ልኣክል እንድግዛዕ ምዃንካ ትርኢ። ብምቕፃል ዝናብ ይዘንብ ኣሎ ባይዘወይ። ከምዚ ሰዓት ይኣትየ እኒኦ ክርእዮ። ብዘ ሰዓት፣ ብከምዚ ሰዓት ይኣትየ እኒኦ ክርእዮ ጋይስ። ብለይቱ ማለት እዩ። ብዘ ሰዓት ከመይ ጌርካ ካልእ ማዘር ሳርፕራይዝ ክትገብራ ትኽእል? ዮ ጋይስ፣ ከመይ ሓዲርኩም ዶ ክብለኩም? ኣነ ሕዚ እየ ካብ ድቃሰይ ይለዓል ኣለኹ። ብልኾነ ከምዛ ትማሊ ዝበልኩኹም፣ ትማሊ ምሸት ኣትየ ንማዘር ሳርፕራይዝ ክንገብራ ኢልና ሓሲብና ነርና፣ ግን ብጣዕሚ ምሸት ስለ ዝኣተና ሎማዓንቲ ንግሆ ክንኸድ ኢልና ኣብ ሆቴል ሓዲረ እኒአኹ። ሕዚ ወጊሑ ትሪእዎ ኣለኹም። ዓዲ ጎይታይ እምበይተይ ኩሉ ዝርካቦም ፍቕሪ ዝሕፈሶም ርእሲ ተሕጻቦም። ሕዚ ብንግኡ ከይድና ንማዘር ሳርፕራይዝ ክንገብራ ኢና። ብሓደ ኮይና ላብ ገዛ ክንኸድ ኢና። ሞችኹም። ዓይኒ ትግራይ ሽኮር ንሳን ህዝባን ትፍቅር። መቐለ ሽኮር ንሳን ህዝባን ትፍቅር። ድሕሪ 11 ወርሒ። 11 ወርሒ። ተራኺብና። ቆጺረያ። እንታይ ተሰሚዕኪ? ደስ ኢሉኒ። ኣሜን። ዋ፣ እንታይ ደኣ እሞ ካብ ባዕሊ ክኽእል የልካ እንዲኻ ተፈሊኻ ካባና። ሕጂ ግን ምምጻእካ ግን ብጣዕሚ ደስ ኢሉኒ። ሩፍኤል ጽቡቕ ኣስሚዑኒ። ዝወለደ ከምዚ ናህና ደስ ይበሎ። ኣሜን። ኩሉ ናናብ ውላድ ናናብ ስድርኡ ወላዲኡ። ይምጻእ። ኣዋ። ናብ ስድርኡ፣ ናብ ወላዲኡ። ደስ ኢሉና ሎማዓንቲ፣ ደስ ይብል ካብ ደስ ኢልኪ ብጣዕሚ? ኩልኹም ደስ ኢሉና። ሳብስክራይብ ግበሩሉ በልዮም። ኣታ ካባይ ከዳን እያ። በልያ ትኽእል እያ። ላይክ፣ ሼር ግበሩሉ። እዚኣ ሓሪፍቲ። ሳብስክራይብ እዩ ግን ዋና። ሸር ኣለኻ። ሳብስክራይብ። ሳብስክራይብ። ዮ ጋይስ፣ ናይ ሎማዓንቲ ቪድዮና እዚ ይመስል ነይሩ። ከምዛ ዝሓሰብናያ ሪኢኹም ትማሊ ብምሸቱ ኣቲና ኣብ ሆቴል ሓዲርና። ንማዘር ከምዚኣ ብንግሆ ረኺብና ሳርፕራይዝ ጌርናያ ነይራ። እወ። ናይ ሎማዓንቲ ቪድዮና እዚ ይመስል ነይሩ። ኩላትኩም ነዚ ቻነል እዚ ሓደሽቲ ዝኾንኩም ሰባት ሳብስክራይብ ምግባር ከይትርስዑ። ላይክ እውን ላይክ ግበሩ። ይመችኹም፣ ይመችኹም በልዮም። ይመችኹም። ዓይኒ ትግራይ ሽኮር ንሳን ህዝባን ትፍቅር። መቐለ ሽኮር ንሳን ህዝባን ትፍቅር።